زخبركم تخاتاتلتي إيري تيفي إذا مدب أقالبو تنتنا زينا خوينو وترو أب ساعة زي أب إيري تيفي أربلكم نلوم الدما أبقى قلبوتاتات نايدو أفريقيا بدك هاجر أبل الواتس أتنياتات متقعتي تخيدون يرو سلازم نلومي أبزعتو كنا مدبنا عدالينا لنا أجاشنا قبل منستر قدرات واتساي يوم بيتروس نايزجن مذكر حبتين يوم سلازي نبت مدب كنسجل بمجمرتها نزال محتفى عدنياتات بمهانكم ينسكنكم كأتيلا سكبتي زينوفوبيا انتي مالتي قالنا قالوس انتي مالتي زينوفوبيا كامنا يقريخ قال زوات خينو زينوس مالت سترينج واي كأنا خمز قوانا نحدا سب كم زي ود عد خمت مات مالتي تي افوبسون كلاي فير واي كأنا فرح مالتي سلاز زينوفوبيا مالت نزي ود عد خا واي زي ود هاجر كان وصاتنيا خم حدا كالق نجر كم قوانا غير كامت مات كبر زي مهاب مالتي مس علي تاونت انتي في اللي يوزلو وي انتي تماساسالنت يوزلو قديمتها literally meaning نايتا خستاي كزارب زينوفوبيا كنبل كلنا كم زمذكر كتبلو زصنحت كم بوليتيكاوي حمام يوزغلص بزحات صحافت كوميلوم يገልጽوهم عندي definition دما كم زكتبلو صنحت صلب لعلي وጻተኛ ማለት እዩ ኣብ ልዕሊ ድማ ክብድ ዝበሉ ካልኦት ቋንቋታት ከም በዓል ፍርሒ زي مرجع زبلو قنقطات زت أقل كوينو إيشي basically the definition ناتو مالدي. سلقي قبل الوقت أتنياتها تاب تاريخ معاسي كله كوينو. حجي بفلاينا يلو مارستنا عبدو أفريقيا زت كورس لزخونة بفلاي عبدو أفريقيا اسمع عاسيو سلقي قبل الوقت أتنياتها كرر جميرو معاسيو زيادة أفتح محبرة طباوي كونتات نايتا حجرس زيو خبها زي جمرلوش معاسيو. اوكي دحر بايتا ناي زينوفوبيا ويتصلب لعلي غوانا عبدو افريقيا كنري انت فتينا اكلت عامه مراتات كنفليو نخلينا قدمي 1994 زنبرو له اواناتن دحر 1994 زنبرو له اواناتن مالتي هجي كلتيوتي تريوتات استفلاليو كوينو ولا تتصلقي هجينا ابنت اب قدمي 1994 زنبرو له اوانات اب تاريخ ناي دو افريقيا كم ابارتايد تبايلو زصواع كوينو أبزت منجستي كفافي لو زجاز على زنبرة وانات مالتي بحبر قط مالتي تعرف كابت اللي مفليو زجاز على زنبرة إذا حجي ما بقسي نايزونوفوبيا لومي عبدو أفريقيا نريو زلنا مالتي حجي دحريش حين عتميت 94 زنبرة تريو نايزونوفوبيا قفيحو كاب شين 1994 كسب كل شيء عسى شو من تزنبرة لوانات كسب حمش ميت زخونو تريوتات وحدقات نايزونوفوبيا أبتعدي كم تريو كم زي ويتنس نقبرو مالتي هجي تزعبي كابش حنش عاتم 94 كسب شحنش عاتم 99 شو من تنزنبرو لوانات عبيز ونو جن نيش تبالو عبيز ولو خوينو مسي بوحد قصر خوينو كم عينه تريوتات يرعين يري مالتي دحري ابارتايد ابدو افريقيا بزح سبعو جهست استرايلو عامه مهرت اب كلتشن شو من تنزنبرو لواناتي ابزو وانزي علمنا بفاينانساوي قلولاو استحسيتلو وانات ينيرو مالتي حجي ابدو افريقيا زي فاينانشال قلولاو زي نيجاتيفلي وي بعلوتاي يصليو مالتي نتهزبي نت محبراوي هيوت ولا نتقطفاو هيوت نايتهزبي بطبق اي تصلوو مالتي وزياده كالوت هاجرات ديمونيرو نقول ندي تصليو زياده خلوت هاجرات ديكونه هجي كم زعدي متغلصو صنحكو تاريخاو مصاص اللو مالتي هجي كاوي زبقس تي زونوفوبيا زبل حساب مالتي ابدو افريقيا وي تصل زبل حساب كاوي زبقس مالتي هجي اكلتش شمونتن اب غومبت مالتي على 10 قلته كسب سوسان كلتن سبات زتقتللو 670 سبات زقسللو كسب 10000 سبات دما استزانبللو وانات ينيرو مغنياتو كم زبلكو فاينانشاوي قلولاو نايتا هاجر سلازي صلوو تزب دما تقطباو هيبتو بو كصلو سلازي جمره ناي مخبر ناي مغلي حجي اكزامبل تريو كم تريو ترايو ناي الكتريكسيتي مطفا ناي ندادي واقع موسخ قرملتات إذا حجي نتي سب كساجيرو وي مالتي كتقلو جيرو وي ويزونوفوبيك زخونة attitude toward تي حزبك حزب وي toward تي وطعتنيا كجبرس جيرو وي مالتي هجي بحافشة زونوفوبيا بدو أفريقيا كاب كلتشين شو مونتانيو تزعبي تريو ترايو مالتي أو كلتشين 15 سنين كوم عين تريو ترايو نيرو أبي زبالة مالتي تناتو ديجري مالتي تعاقل ناتو أكلتشن 10 ساعات كا أبز حلفة قبزر أنا مالتي حدا تاكسي استاذ موتلو عنوات عبل علي عبيت مكان نيت أنت
ዝነበረሉ እዋናት ነይሩ ማለት እዩ። ብሓፈሻ ድሕሪ ባይታ ናይ ዜኖፎቢያ ኣብ ደቡብ ኣፍሪካ ካብ 94 ክሳብ ሕጂ እዩ ዘሎ ማለት እዩ። ከም ዝበልክዎ ቀዲምካ ክሳብ 500 ዝኸውን ሓደጋታት ድማ ተራእዮም ማለት እዩ። እቲ ቀንዲ መበገሲ ናይ ዝፅልእ ናይ ባዕዳውያን ኣብ ደቡብ ኣፍሪካ መግዛእቲ እዩ። መቸም ኩሉ ግዜ መግዛእቲ ሓደ ሕማቅ ኣሰር ገዲፉ እዩ ድኸይድ። ስለዚ እቲ ዝነበረ ዓይነት መግዛእቲ ኣብ ደቡብ ኣፍሪካ ፈላሊኻ ግዛ እዩ ድብል ነይሩ ፃዓዱ ደቡብ ኣፍሪካውያንን ጸለምቲ ደቡብ ኣፍሪካውያንን። ስለዚ እቶም ጸለምቲ ደቡብ ኣፍሪካውያን ብገዛእ ሃገሮም ብገዛእ መሬቶም ውሕድ ረብሓ እዮም ዝረኽቡ ነይሮም። እቶም ፃዓዱ ከዓነ ብዙሕ ዝበለ ረብሓ ማለት እዩ። ስለዚ ከምዚ ዓይነት ኣገዛዝኣ ዓይነት ፈላሊኻ ግዛ ወይ ከዓ እቲ ኣፓርታይድ ሲስተም ስለ ዝነበረ ኣብ ደቡብ ኣፍሪካ እቲ ህዝቢ ኩሉ ግዜ ንመግዛእቲ ዋላ ክቃለሶ እንተፈተነ እንታይ ነይርዎ ዘይዕግበት ነይርዎ ማለት እዩ። ስለዚ ቅድሚ 94 ቅድሚ እቲ ኣፓርታይድ ሲስተም ምውድኡ ቅድሚ ኔልሰን ማንዴላ ናብ ስልጣን ምምፅኡ ዝነበረ እዋን እንተ ደኣ ርኢና ንኣብነት ሕጂ ኣብ 1990 ነይሩ እዩ ቅድሚኡ ዋላ ኣብ 80ታት 70ታት ነይሩ እዩ። እቲ ቀንዲ ግን ከም ተርእዮ ክቀላቀል ዝጀመረ ዋላ እቲ መንግስቲ እቲ መግዛእታዊ መንግስቲ ከማን ክሓስበሉ ወይ ከዓ ኮንሰርን ክገብረሉ ዝጀመረ ኣብ 1990 ንኣብነት ሕጂ ኣብ ሞዛምቢክ ሕድሕድ ኩናት ስለ ዝነበረ እቶም ሞዛምቢካውያን ኩሉ ግዜ ኣብ ሓደ ሃገር ሕድሕድ ኩናት ወይ ደርቂ እንተልዩ ከም ባህሪ እቲ ናይ ሓንቲ ሃገር ህዝቢ ናብቲ ጎረቤቱ ሃገር እዩ ዝስደድ ማለት እዩ። እቶም ሞዛምቢካውያን ሕጂ ካብቲ ሕድሕድ ኩናት ካድሚሎም ናብቲ ሃገር ምስ መፁ እቲ መግዛእታዊ መንግስቲ ናይ ደቡብ ኣፍሪካ ኣጉዶ ሰሪሑ መሬት ገይሩሎ ማለት እዩ። ስለዚ ደቡብ ኣፍሪካውያን ከዓ ንሕና ኣብዚ ከለና ከምዚ ጌርና ዘይረባሕናስ እዚኦም ብገዛእ መሬትና መፅኦም ኢሎም ዳርጋ 300 ዝኾኑ ኣጓዱ ናይቶም ሞዛምቢካውያን ኣቃፂሎሞ ኣብታ ልክዕ ዓመት ድሕሪ 3 ዓመት እንኮላ ኣብ ልክዕ ግዜ ማለት እዩ ድሕሪ 3 ዓመት እንኮላ ኣንጎላውያንን ናሚባውያንን ናብቲ ሃገር ምስ መፁ እቲ መንግስቲ እንኮላ ብስደት ስለ ዝመፁ መሬት ሂቦም ንዖም እንኮላ ልክዕ ከምቲኦም ናይ ሞዛምቢካውያን ዘ ሴም ቲንግ ንዖም እንኮላ ሰጊጎሞም ሃሪሞሞም ገዝኦም እንኮላ ኣቃፂሎምሎም ኣብ 94 ሽዑኡ ናሚባውያን ሰራሕተኛታት እዮም ነይሮም ገፈፍቲ ዓሳ ማለት እዩ። ስለዚ ገፈፍቲ ዓሳ ኮይኖም ምስቲኦም ደቡብ ኣፍሪካውያን ፍርቂ ብፍርቂ እዮም ዝሰርሑ ነይሮም። እቶም ናሚባውያን ኣስራሕቲ ማለት እዩ፣ እቶም ደቡብ ኣፍሪካውያን ከዓ ሰራሕተኛታት። ነዚ እውን ብልክዕ ደሞዝ ተቆፂሮም እንዳሰርሑ ከለዉ ደቡብ ኣፍሪካውያን እንታዮም ኮይኖም ክፀልእዎም ጀሚሮም ማለት እዩ። ንዖም እንኮላ ልክዕ ምስኦም ተባኢሶም ከይዶም ኣብ 95 ሽዑኡ ድሕሪ ኔልሰን ማንዴላ ናብ ስልጣን ምምፅኡ ኣፓርታይድ ሲስተም ተወዲኡ ደቡብ ኣፍሪካ ናፅነታ ክትእውጅ ምስ ጀመረት ኣብ 95 ሽዑ እንታይ ገይሩ እቲ ህዝቢ ደቡብ ኣፍሪካ ነቲ ዝነበረ ዘይዕግበት ኣብቲ ናይቱ መንግስቲ እንኮላ ከንፀባርቆ ጀሚሩ ዝያዳ ከነብራሃ ዘለና እቲኦም ወፃእተኛታት ንብሎም ዘለና ኣብ ደቡብ ኣፍሪካ ምናልባት ካልእ ሰብ ፃዕዱ ገለ ክፅበይ ይኽእል እዩ። ኣብ ደቡብ ኣፍሪካ ወፃእተኛታት ኮይኖም የሸግርዎም ኣለዉ ወይ ኣብቲ ዘይሕጋዊ ንጥፈታት እሶም እዮም ዘምፅሉና ዘለዉ ኣብ ቁጠባ ንኣትዮም ንሶም እዮም ላዕልን ታሕትን ዝፈጥሩልና ዘለዉ ዝብሉ ዘለዉ ደቡብ ኣፍሪካውያን እቲኦም መፂኦም ዝበሃሉ ዘለዉ ስደተኛታት ካብ ሞዛምቢክ ኣብ ገለ እዋናት እውን ካብ ዴሞክራሲያዊት ሪፓብሊክ ኮንጎ ዝመፅዎም ነይሮም ከምዚ ክትብልዮ ፀናሕኪ ናይ ናሚብያ ክንብል ፀኒሕን ሕጂ ኣፍሪካውያን እዮም ንደቡብ ኣፍሪካ ዝኣትዉ ዘለዉ። ስለዚ ክንደይ ዝኣክል ቁፅሪ ወፃእተኛ ድዩ ዘሎ ማዕረኽ እንዲዚ ንደቡብ ኣፍሪካውያን ከናውፅኦም ዝኽእል ክሳብ ክንደይ ዝኣክል ስደተኛ ድዩ ዘሎ? ተቆፅሪ ናይ ስደተኛታት ዝጋነን ኣይኮነን። ኣብ ዝኾነ ሃገር ብርክት ዝበሉ ስደተኛታት ዋላ ብቁፅሪ ውሕድ ይኹን እምበር ኣለዉ። ኣብ ደቡብ ኣፍሪካ ግን እቲ ጠቕላላ ህዝቢ ናይ ደቡብ ኣፍሪካ 57 ሚልዮን እዩ። እቲኦም ኣብኡ ዘለዉ ስደተኛታት እንኮላ ካብ 2 ክሳብ 3 ሚልዮን እዮም። ስለዚ ከምዚ ብብዝሒ ዘሸግርዎም ኣይኮነን። ግን እንታይ እዩ እቲ ቀንዲ መበገሲ ናይ ዝሕጂ ዘሎ ፅልኢ ናይ ባዕዳውያን ኣብቲ ናይቲ ኣፓርታይድ ሲስተም ዝተመርኮሰ እዩ። ዋላ 94 ኔልሰን ማንዴላ ናብ ስልጣን መፅኡ ኣብ ደቡብ ኣፍሪካ ፕሬዚደንት ምስ ኮነ ፖለቲካዊ ሓርነት እዩ ኣምፂላ ደቡብ ኣፍሪካ እምበር ቁጠባዊ ሓርነት ከረጋገፅ ኣይከኣለን ኔልሰን ማንዴላ። እንታይ እዩ ፖለቲካዊ ሓርነት ኦፍኮርስ እቲኦም ኣብኡ ዝነበሩ መግዛእታዊ ስርዓት ከይዲ እዩ ወፂኡ ደቡብ ኣፍሪካ ከም ሓንቲ ናፃ ሃገር ብገዛእ ሃገራ ማለት ብገዛእ ዜጋ ደቡብ ኣፍሪካውያን ክትመሓደር ጀሚራ። ቁጠባዊ ሓርነት ግን ከምፅሉ ኣይከኣለን ማለት ኩሉ ግዜ ሕጂ ፖለቲካን ቁጠባን ክልተ ገፃት ዘይነፃፀሉ ናይ ሓንቲ ሳንቲም እዮም ማለት እዩ። እቲ ቁጠባ እኮ ሕጂ ዋላ ሕጂ ሓደ ካብቲ ዝዓበየ ጠንቂ ነዚኦም ደቡብ ኣፍሪካውያን ፅልኢ ናይ ባዕዳውያን ከምፃሎም ዝኽኣለ እኮ ቁጠባ እዩ። ኣብ 94 ፖለቲካዊ ሓርነት ምስ ረኸቡ ቁጠባዊ ሓርነት ሓደ ካብቲ ዘይረጋገፀሉ ምክንያት ኣብ ደቡብ ኣፍሪካ እቶም ፀዓዱ መግዛእታዊ ስርዓት ነቶም ፀዓዱ ይደርብሕ ነይሩ። ነቶም ፀዓዱ ክሰጉ ዝኽእል ተኮይኑ እንታይ መፂ ዳሕራይ እቶም ደቡብ ኣፍሪካውያን ትምህርቲ ይፀንሖምን ወላ ሓደ ዓይነት ሞያ ኣይነበሮምን። ስለቲ ነቲ ዝነበረ ቁጠባ ዕዮ ናይ ቁጠባ ክመልእዎ ኣይከኣሉን። መን ክመፁ ጀሚሮም ካብ ናይጀርያ፣ ሞዛምቢክ፣ ዚምባብዌ ብዙሓት ኣፍሪካውያን ናብ ደቡብ ኣፍሪካ መፅኦም ክሰርሑ ጀሚሮም ማለት እዩ። ስለዚ ኣብዚ እቲ ሓደ ጋብ ማለት እዩ እቲ ሓደ ፍልሊ ተፈጢሩ ከምዚ እንዳበሎም ኮላ እቲ መንግስቲ ዋላ ድሕሪ 94 ዓመት ዝኾነ ዓይነት ፖሊሲ ናይ ቁጠባ ክኽልስ ነይርዎ
ነቶም ጻዓዱ ደይኮነስ ልክዕ ማዕረ ዝኾነ ማለት እዩ እዚ ግን ፖለቲካዊ ሓርነት ኣረጋጊጽ ቁጠባዊ ሓርነት ኣያረጋገጸን ስለዚ ሞያ ዘይብሉ ክእለት ዘይብሉ እንኳላይ ተደኣ ኮይኑ እቲ ዜጋ ናይቲ ሃገር ነቲ ቁጠባ ናይቲ ሃገር ሓፍ ከብሎ ይክእልኒ ማለት እዩ ኦኬ ጽቡቕ ኣብ ከምዛ ኣቀዲምኩም ክትገልጽዎ ጸናሕኩም ኣብ ደቡብ ኣፍሪቃ ተርእዮታት ጽድቂ ኣብ ልዕሊ ወጻተኛታት ኣብ 1994 ጀሚሩ ኣብ 2008 ከዓ ዝያዳ እዩ ገኒኑ ንብል ኣለና ስለዚ ክሳብ ሕጂ ዝተፈጸሙ መጥቃዕትታት ኣተኪርካ እንታይ ክትብለና ትኽእል እቶም መጥቃዕትታት ከም ዝበልናዮም ጠንቅታት ኣለዎም እንዲ ሕጂ ሞር ኣብቲ ጠንቅታት ፎከስ ንገብር ደስ ምበለኒ ማለት እዩ ሕጂ ቀዳማይ ጠንቂ ኢለ ዝሓስቡነ እቲ ታሪኻዊ መጻጻ ናይቲ ሃገር እዩ ማለት እዩ ከምዚ መዘክር ክትብሎ ጸንሐት እቲ ታሪኽ ናይቲ ዓዲ ኣፓርታይድ ከም ንፈልጦ ፈላሊኻ ግዛእ ዝብል ስለ ዝነበረ ነቲ ህዝቢ ወይ ኣብ እምሮ ነፍሲ ወከፍ ናይ ደቡብ ኣፍሪቃዊ ሓደ ነቲ ናቱ ፖለቲካዊ ኣድማዕነት ወይ ነቲ ናቱ ቁጠባዊ ኣድማዕነት ኢሉ ክወስዶ ዘለዎ ስጉምቲ እንታይ እዩ ምሂርዎ እቲ ታሪክ ማለት እዩ ሓደ ጽልእ ክሕድር ከም ዘለዎ ኣብ ሓደ ወጻተኛ ማለት እዩ ወጻተኛ ባይዘው ኣቀዲምና ክንገልጾ ይግባአና እቲ ወጻተኛታት ንብሎም ዘለና ካብ ኣፍሪቃ ዝመጹ ክኾኑ ይኽእሉ እዮም ካብ በዓል ሂንዲ ካብ በዓል ዩኬ ዝመጹ ክኾኑ ይኽእሉ እዮም ማለት እዩ ሕጂ ኣብ ልዕሊ ዞም ሰባት እዚኦም ጽልእ ክሕድር ዝገበረ እቲ ታሪኻዊ መጻጻ ናይቲ ሃገር ሕጂ ንዓ ክንምለሳይና ያለይታ ቋርጸካ ግን ክንምለሳይና ንዓ ሕጂ ግን ቅድሚ ናብቲ ጠንቅታት ምስጋርና መጥቃዕቲ ተኻይዱ ብደቡብ ኣፍሪቃውያን ኣብ ልዕሊ ወጻተኛታት መጥቃዕቲ ተኻይዱ ንብል ኣለና እንታይ ዓይነት መጥቃዕቲ እዩ ተኻይዱ እንታይ እቲ መጥቃዕቲ ንብሎ ዘለና እቲ መጥቃዕቶም ኩሉ ግዜ ከምዚ ብረት ኣይጥቀሙን እዮም ዝበዝሕ እዋን በትሪ ዝኾነ ዓይነት ከምዚ ኣፍራዛ ባዴላ እምኒ ተጠቂሞም እዮም ደጥቅዕዎም ሕጂ እቲ ቀንዲ ኢንሲደንት ዝነበረት ኣብ ቀንዲ ነጥቢ መቐይሮ ዝነበረት ካብ 2008 ማለት እዩ ካብ 2008 ናትሒዙ ሕጂ ዓመት መጥቃዕትን ጽልእና ኣብ ልዕሊ ወጻተኛታት ኣሎ ከምዚ ዓመት ንሕና ነብዕሎ ኣፋስጋ ዒድ እንዳበልካ ዓመታዊ ዝበዓል ፌስታ ዳርጋኹም እዮም ገይሮሞ ማለት እዩ ሕጂ እቲ ዝጥቀሙሉ ኣገባብ እንታይ እዩ ናይቶም ወጻተኛታት ትካል ወይ ከዓ ዝኾነ ዓይነት ናይ ቢዝነስ ትካል ዘለዎ ወይ ድኳን ይኹን ንዕኡ እንታይ እዮም ዝገብሮ ይዘምትዎ እዮም ዝምታይ ይዘምትዎ ከም ስርዓት ማለት እዩ ነቶም ወጻተኛታት እንኮላይ ዝኾነ ዓይነት ክሰርቅዎም ይኽእሉ እዮም ኢቭን ክቐትልዎም ከማነ ይኽእሉ እዮም ማለት እዩ እዚ እቲ መጥቃዕቲ ዝበሃል ስ ከምዚ ብብረት ኣይኮኑን ዝጥቀሙ በትሪ ኣፍራዛ እምኒ ገይሮም እዮም ዘጥቅዕዎም ማለት እዩ ኦኬ ሕጂ ናብታ ኢልካ ዝነበርካ ነጥቢ ጴጥሮስ ክንምለስ ደቡብ ኣፍሪቃውያን ኣብ ታሪኾም ስርዓት ኣፓርታይድ ዝረኣዩ ሰባት እዮም በሰላም እውን ገዲፍሎም እዩ ኣብ ታሪኾም ስለዚ ከምዚ ዓይነት ታሪክ እዚ ዝረኣዩ ዝተገንዘቡ ህዝብስ ስለምንታይ ንሶም ሕጂ ኣብ ወጻተኛታት ካልእ ከምዚ ዓይነት መጥቃዕቲ የካይዱሎም እንታይ እዩ ዝደፍኦም ዘለኹም ክገብሩ ከምዚ ኣቀዲሞ ዝበልኮ ከምዚ ክትብልዮ ጸናሕክ ንስኺ ኸማን እቲ ታሪኻዊ ኣማጻጻ ናይቲ ሃገር ጽቡቕ ኣይኮነን ማለት እዩ ኣብ ነፍሲ ወከፍ ሕብረተሰብ ናይቲ ህዝቢ ሓደ በሰላ ገዲፍ እዩ ንኣብነት ሕጂ ኣፓርታይድ ምስ ተወድአ ሓደ ትሩዝ ኤንድ ሪኮንሲሊየሽን ዝብል ኮሚሽን ተፈጢሩ ነይሩ ማለት እዩ እዚ ኮሚሽን እዚ ሕጂ እንታይ እዩ ነይሩ ትናቱ ዕዮ ወይ ትናቱ ስራሕ እቲ ኣብ ግዜ ኣፓርታይድ ዝግበር ዝነበረ ፈላሊኻ ግዛእ ንዕኡ ካሕሳን ፍትሕን ንኸውፃሉ እዩ ተፈጢሩ ነይሩ ማለት እዩ ሕጂ እዚ ኮሚሽን እዚ ትናቱ ስራሕ የገዝኡ ጽቡቕ ገይሩ ስለ ዘይገበረ በሰላ ኣብ ነፍሲ ወከፍ ደቡብ ኣፍሪቃዊ ገዲፍ እዩ ማለት እዩ ምክንያቱ ደቡብ ኣፍሪቃውያን ጸለምቲ እዋንቲ ብብዝሕም ተገዚኦም ማለት እዩ ሕጂ ፍርሒ ኣለዎም ኣብ ውሽጦም ከቢድ ዝኾነ ፍርሒ ኣንጻር ወጻተኛ ማለት እዩ ሕጂ እዚ ታሪኻዊ መጻጻ እዚ ከም ሓደ ጠንቂ ክንቆፅሮ ንኽእል ኢና ማለት እዩ ካልኣይ ጠንቂ ኢለ ዝሓስቡነኻ ፖለቲካዊ ጠንቂ ኣሎ ማለት እዩ ኣብቲ ዓዲ እዚ ፖለቲካዊ ጠንቂ ብተዘማድ እዩ ነቲ ማሕበራውን ቁጠባውን ህይወት ናይቲ ሕብረተሰብ ዝጸልዎ ማለት እዩ ዝዓበየ ሕጂ ጸገም ዘሎ ብደቡብ ኣፍሪቃ ብልሽውና ኣሎ ማለት እዩ ሕጂ ብልሽውና ንነፍሲ ወከፍ ሓንቲ ስድራ ቤት ኣብ ደቡብ ኣፍሪቃ ይጸልዋ እዩ ምክንያቱ ብዙሕ ዝኾነ ምጥፍፋእ ናይ ገንዘብ ስለ ዘሎ ኣብቲ ዓዲ ማለት እዩ ብክሳይ ንሪኦም ከም ዶሚናንት ንሪኦም ዓይነት ብልሽውና ድማ ክልተ ዓይነት እዮም ሓደ እዚ ሰበይ ሰብካ ዝበሃል ዓይነት ብብዝሕ ድማ ኣብ ናይ ዙማ ስርዓት ዝነበረሉ እዋን ዝረኣይ ዝነበረ ማለት እዩ ኣብዚ ሕጂ ዙማ ዝብለክ ዘለኹ መራሒ ከም ኣብ ዓለምና ከም ኪንግ ኦፍ ኮረፕሽን እዩ ዝፍለጥ ማለት እዩ እሱ ዘካይዶ ርክባት ብምሉእ ብረብሓ እዩ ዝርዮ ብናይ ውሽጣዊ ረብሓ ናቱ ማለት እዩ ነቲ ህዝቢ ነቲ ሃገር ዘይኮነስ ብረብሓ ውሽጢ እዩ ዝርዮ ብዙሕ ድማ ምስ ገለ ስድራ ቤታት ርክባት እንዳካይደ ብልሽውና ይፍጽም ነይሩ ማለት እዩ ኣብቲ ዓዲ ሕጂ ብ2016 ሓንቲ ፍልጥቲ political prosecutor ኣብ ደቡብ ኣፍሪቃ ሽማ ብለካ ኣሕስፎን ብዘጽናዓቶ መጽናዕቲ ክሳብ 4.6 ዝኾኑ ሚሊዮን ዶላርስ ምጥፍፋእ ኣካይዱ ነይሩ እዚ
زمرح مالتي يجي بحفشة 4.6 مليون قبل حزب كورد زقبو بزح جنزب انترا أول كو يطفو له خينو نقدر نكتسب مالتي يجي أقطباس تلواس يجبرها له مالتي بحفشة بعبي وقت قطبا وتنك خاله مالتي قطبا وتنك حجي تزمع عرينة تبدو أفريقيا سلو مالتي إذا خم بقيسي وتاريخي مالتي أبارتايد وان حنتي تألم قالن ستيتنرز تخفوا جنزبن حنتي تعدا قالن ستيت تخفوا جنزبن درجة نفرق زخون في اللي يزنبروا له وانتي حجي زي معروينة تزي أبتحسب بزح تلوا يمتيو مالتي كأجل السفر وناوك متأكد أكل تشحن 10 شمونتم وورلد بانك بزت نوع مسرت درجة حنتي سدرابيت تروحوا أتاويتات 10 عطفي يزخون تادخ سدرابيت تروحوا مالتي ولا أتاويتات كأخهم مالتي حد مهور سب زروحوا أتاويتات حد دخا سب زروحوا أتاويتات درجة نحمش percent في اللي يعلو مالتي حجي إذا زي معرونا تزي أبت حبرته سب حد تسألي قبل علو تعتني تتكحدرو غيرومي مالتي كلاي تي دخنت علو دخنت درجة زبزح حزبي لو أفريقيا ببرسنت هندري أولنا كسب 20% زخون حزبي أبت ميتين أبدخنت ينبر مالتي حجي بوتر خطري أولها كسب 3.4 مليون زخون حزبي أبت ميتي تمالق علو مالتي حجي إذا ما نتي عينت سمعيتات ويتريوتات نايزونوفوبيا كم زمت غيري مالتي أبرشوقات الشغلات البونت كمالتي درجات زبزة حزبي أب سرع زي بلو أبغدانات يجوع المالتي جنزب زرق بلو عتاويتات زي بلو كونو مالتي درجة أبو أفريقيا كسب 23 مليون زقون حزبي أب كسر حزق العقم زلوي درجة شدش نتشو 1 مليون زقون حزبها سرح كي رخبة فقدوا كستاك جبر زعل الأوانات على مالتي هجي أنت رأز تبلعو سي إنك أنت رأ دخلت زج أمالك كلو إذا عين سمعيتات تزد ما كم عبل قدتها على مالتي سلازي تيوم وتأتني عتات نيسرح الدراخي وميسارو سلازلو ويدوكانات قال خفيتهم سلازلو لا هم متأكي حجي استمنت أولو غين يسمعوا مالو مالتي مخناتو تزلو بحراوي كستايت بحراوي تجاتات نيتهاجر ليميتديو هجي تنهتنا بحراوي تجاي وجدوا له زي بالحسابات على مالتي إذا هجي نتي سمعتنا يزنوفوبيا كل على زجبرو زلوا مالتي محبراو تنك خالو مالتي محبراو تنك هجي أبدو أفريقيا كم بحلي أب حنت سدرا بيت كم زدخلنا تشينك أتجلى بالحسابات كم مرجم يزقطر مرجم كابت أنقلتي زوتر حجي ندون تومت عتنيا تات كم تنقلتي يقطروا من دو أفريقيا وين مالتي حجي إذا تجمعت الزدم حدا تنك علو مالتي قبل علي خاتي ناي مرعى نجارات كعلو حدا وتعتنيا بدو أفريقيا ما تشوسي ننوح عمتات يزغمت أفتعدي لك تشعت عمتات ندرات قمت وحدار كجبري مالتي حجي حنت دو قوال دو أفريقيا ويتعمتي يكون مرعى مالتي مبزحتي وان كم نريه مالتي حجي الزدما كم تنك يخون عليتنا يبلاش ولنا زبل حسابات دما على سمعيتات يمتي مالتي بيزيكالي لنا يسمع مالو هنبلنا خلينا حج بيزيكالي إذا بوليتيكاوي كتواوي تاريخاوي متأت أنا يتحجر تلوا زلوا خوني يسمعني كم عينت سمعيتات كم عينت سلتات قبل علوة أتنياتات نخرج وزجبر نجار مالتي طيب حج إذا كله خنزارة بالروز أنا حنا عبدو أفريقيا أنت يتسلوا يجروا زلوا قبل علوة أتنياتات زكايد متقعتوا لبب وان قتلت يقات أميو زمتانا يدوكاناتون يقات أميو كني واتأتنياتاتون أبزغرب أوان زقات أمانيرو سلازي إذس عبدو أفريقيا خمس عقات أمولون بلادنا أنت يتسلوا يجروا زلوا بعبي نتهاجر حما مسليه هو زلوا مالتي وبزحنا دبلوماسيا ومسحاباتون تفتيرو إن أبنت حج أنت دارينا مس نيجيريا مس دوب أفريقيا نايستون 400 ناي نقدلو تكايدا مالتيو زبزحو أبدو بأفريقيا كوينوم زخون عينة بيزنس سكايدو ويزخون عينة كالزلون كاز وزحو بقطر نيجيريا مالتيو إذا خمس عينة تا ناي كل تشحن 10 عتن زنا حج ناي ورح مسكرم زنا بره في تسامي كمان بسنك حدا نيجيراوي دراج مالس حشش كشيت مسترخبه نعو مسحزوه نعا أمخنيم يم إذا كله متقعت قبل على خلقت وزعتني تتخيلوا مالتيو إذا خمس عينة مسكونة منجست نيجيريا أبتهجر زنابورو عساشود شميتي زخونو ناتو زيجاتات نبهجرو مليسوم مالتيو تنزانيا نبعلا أنا بدو بأفريقيا أنا بجوهانسبرغ كايد زنبرة ناتا بررا كانسل كيراتو ويكاسر ريزاتو مالتيو ماداغاسكارن زامبيان مسا زنبرن هاجراو قدم كورس أجري كوم سيرفيزونو مالتيو إذن أب ورح مسكرم أب كيب تاون أب كتماناي دوب أفريقيا مالتيو وورلد إيكونوميك فورمز بحال
ዓለማዊ ዋዕላ ናይ ቁጠባ ኸይድ ነይሩ ካብኡ ናይጀርያ እንሰሒባ እያ ማለት እዩ ብዙሓት ኣብ ከማን ኣብ ደቡብ ኣፍሪቃ መጥቃዕቲ ምስ ተጀመረ ኣብ ናይጀርያ ከዓኒ ከምኡ ልክዕ ናይጀርያውያን ንሕና ዜጋታት ኣብ ደቡብ ኣፍሪቃ ዝነብሩ ስለ ዝጥቃዕኩሞ ንሕና ከዓኒ ልክዕ ከምኡ ክንገብር ኢና ተባሂሉ እንታይ እዩ መፅዩ ማዕረ ኤምባሲታት ምዕፃው መፅዩ ማለት እዩ ኣብ ርእሰ ከተማ ናይ ናይጀርያ ኣቡጃ ዝርከብ ኤምባሲ ናይ ደቡብ ኣፍሪቃ ተዓፅዩ ኣብ ላጎስ እንኮላይ ቆንስል ነይርዎ ንዕኡ እንኮላይ ኣጥቂዖሞ ማለት እዩ ማዕረ ዓብ ትካል ናይ ቴሌኮሙኒኬሽን ኣለዎም ኣብ MTN ዝበሃል ናይ ደቡብ ኣፍሪቃ ኣብ ናይጀርያ ንሓደ ሰሙን ዝኸውን ንሱ ከዓኒ ዓፅዎ ማለት እዩ ማዕረ ከምዚ ዲፕሎማስያዊ ምሰሓባት ምስ መፀ ናይጀርያ ሓደ ፍሉይ ልኡኽ ናብ ደቡብ ኣፍሪቃ ልኢኻ ማለት እዩ ከምኡ ከዓ ደቡብ ኣፍሪቃ እንኮላይ ናብ ናይጀርያ ከምዚ ናይ የቕሬታ ፍሉይ ልኡኽ ልኢኻ ማለት እዩ ናብ ናይጀርያ ጥራይ ዘይኮነ ናብ ናይጀርያ ኒጀር ጋና ሴኔጋል ዲሞክራሲያዊት ሪፐብሊክ ኮንጎ ናብ ታንዛኒያ ካልኦት ሃገራትን ናይ የቕሬታ ዓይነት ዝህቡ ናይ መንግስቲ ልኡኻት ሰዲዳ ማለት እዩ ኣብ ከምዚ ሕጂ ማዓት ዲፕሎማስያዊ መስሓባት መፂዋ ማለት እዩ ካልእ እንኮላይ ኣብቲ ቁጠባ ናይቲ ሃገር እቲ ዝምታ ምስተኻይደት እቶም ወፃእተኛታት ክሰርሑ ተደኪሎም እቶም ኣብ ትሕቲ ወፃእተኛታት ተቆፂሮም ዝሰርሑ ደቡብ ኣፍሪቃውያን ክሰርሑ ኣይክእሉን እዮም ስለዚ ትቁጠባን ብኡ ገይሩ ከዓኒ እቲ መነባብሮ ናይ ደቡብ ኣፍሪቃውያን እንኮላይ እንታይ እንዳኾነ ክመፅእ እንዳተዳኸመ ይመፅእ ማለት እዩ እዚ ግን ብዓቢኡ ነቲ ሃገር ሕማቕ ምስሊ ስለ ዝሃባ ንባዕሉ ኣፍሪቃዊ ሕብረት ኣብ 13 መስከረም ሓደ ዘይሓሰቦ ሓድሽ ኣኼባ ፀዊዑ ብዛዕባ ኣብ ደቡብ ኣፍሪቃ ዝካየድ ዘሎ መጥቃዕቲ ከመይ ክኸውን ኣሎ ንባዕሉ ውድብ ሕብራት ሃገራት ኩሎም ስን እናቶም መግለፂ ሂቦም እዮም ስለዚ ሓደ ሕማቕ ምስሊ ንደቡብ ኣፍሪቃ ሂብዎ ኣሎ እንደገና ዝኾነ ዓይነት ኣውፈርቲ ክመፁ ናብ ደቡብ ኣፍሪቃ እንኮላይ ውሕስነት የብሎምን ማለት እዩ እዚ ከምዚ ዓይነት ፍርሒ ፈጢሩ ኣብ ርእሲ ስለዚ ኣብዚ ግዜ እዚ ዝምድና ናይ ደቡብ ኣፍሪቃ ናይጀርያን ኣብ ከመይ ኩነታት እዩ ዘሎ በቲ ዝተኻየደ መጥቃዕቲ ከመይ ተፀሊዩ እቲ ዝምድናን ክልቲኦም መራሕቲ ሃገራት ከምዚ ናብ ንቡር ክመልስዎ ፈቲኖም እዮም ኣብ መጀመርያ ዕለት 3 ጥቅምቲ ማለት እዩ መራሒ ናይ ናይጀርያ ፕሬዚደንት መሓመድ ቡሃሪ ናብ ደቡብ ኣፍሪቃ መብፃሕ ገይሩ ማለት እዩ ኣብቲ ዝተኻየደ ርክብ ሕጂ ክልቲኦም መራሕቲ ሃገራት ነቲ ዘሎ ፅልኢ ናይ ባዕዳውያን ወይ ከዓ እቲ መጥቃዕቲ ከመይ ገይሮም ክቆፃፀርዎ ከም ዝኽእሉ ተዘራሪቦም እቲ ዝነበረ ንግዳዊ ርክብ ናቶም እንኮላይ ክልቲኦም ክቕፅልዎ ከም ምዃኖም ተዘራሪቦም ማለት እዩ ስለዚ እቲ ዲፕሎማስያዊ ዝምድንኦም ናብ ንቡር ተመሊሱ ኣብቲ ህዝብታት ናይ ናይጀርያ ደቡብ ኣፍሪቃውያን ግን ኣብ መንጎ ክልቲኦም ህዝብታት ግን ስቲል ቅርሕንቲ ኣሎ ማለት እዩ ሓራይ ፅቡቕ ሕጂ መንግስቲ ደቡብ ኣፍሪቃ ነዚ ብኸመይ ሒዝዎ ዘሎ ሕጊ ነዲፍሉ ድዩ ንገበነኛታት ናብ ሕጊ የቕርቦም ኣሎ ድዩ ግቡእ ፍርዲ ይህብ ኣሎ ድዩ ከመይ ደቡብ ኣፍሪቃ ሒዝዎ ዘሎ ነዚ ጉዳይ ነዚ ጉዳይ እቲ መንግስቲ ከምዚ ብዕቱብ ኣይሓዞም ዘለዎ ማለት እዩ ምክንያቱ ብዕቱብ ሒዝዎ ክንብል እንተኮይና ዳርጋ ንነዊሕ እዋናት ቀፂሉ ስቲልካ ይቕፅል ኣሎ ማለት እዩ ሕጂ ሓደ ሰብ ገበን ፈፂሙ ናይ ዞኖፎብያ ገበን ፈፂሙ ናብ ሕጊ ናብ ዝቐርበሉ እዋናት ገንዘብ ከፊሉ ክወፅእ ይኽእል እዩ ኣብ ደቡብ ኣፍሪቃ ማለት እዩ ሕጂ እዚ እንታይ እዩ ዘርእየካ እቲ መንግስቲ ሕጊ ከምዘይብሉ እዩ ዘርእየካ ማለት እዩ ኣብ ልዕሊኡ ተወሳኺ ሓለፍቲ ኣብ ላዕሊ ፅፍሒ ዘለዉ ማለት እዩ ጎስጓስ ዝኾነ ወይ ቀስቃስ ዝኾነ ነዚ ዜኖፎቢክ ኣቲቲዩድ ክህልዎ ሰብ መደረታት የስምዑን ይረኣዩን ኣለዉ ማለት እዩ እዞም ሰባት እዚኦም ሕጂ ከምዚ ዓይነት ኣቲቲዩድ ሒዞም ሃገር ክመርሑ ከለዉ እንታይ እዩ ዘርእየካ ማለት እዩ እቲ መንግስቲ ድሌት ከምዘይብሉ እዩ ዘርእየካ ማለት እዩ ምክንያቱ ኣብ 2017 ምክትል ናይ ፖሊስ ሚኒስትሪ ዝነበረ ደቡብ ኣፍሪቃ ወፃእተኛታት 80% በፂሖም ክብል ተሰሚዑ ሕጂ እንታይ ኢና ንፅበ ዘለና ሓደ ስጉምቲ ዘይንወስድ ክብል ተሰሚዑ ማለት እዩ ኣብ ልዕሊኡ ናይ ጆሃንስበርግ ከተማ ጆሃንስበርግ ኣመሓዳሪ ከምኡ ክብል ተሰሚዑ ንደቡብ ኣፍሪቃ መን ናብ ሕጊ ዘይብላ ሃገር ዝቕይራ ዘሎ ዝብል ሓሳባት ክህብ መደረ ተሰሚዑ ማለት እዩ እዞም ሰባት እዚኦም በዚ ዝተዘረቡ ናብ ሕጊ ክቐርቡ ዝግብኦም ቀስቃስ ዝኾነ ዘረባ እዩ ዘረባ እዚ ሶፋርት መንግስቲ ዝወሰዶ ስጉምቲ ወላ ሓንቲ የለን ማለት እዩ ኣብ ልዕሊኡ ብዙሕ ዝኾነ ፕላናት ኣውፅኡ ነይሩ እቲ መንግስቲ ላይክ ናሽናል ፕላን ዝብል 5 years ፕላን ዝብል ፖሊሲታት እማመታት ኣውፅኡ ነይሩ ማለት እዩ ሕጂ እዚኦም እንታይ ምስተን ዘለዋ ሲቪል ሶሳይቲ ኮይንካ ነቲ ዜኖፎቢክ ኣቲቲዩድ ነቲ ሰብሲ ከምዚ ንቑሕ ክትገብሮ ማለት እዩ ዜኖፎቢክ ዝኾነ ኣቲቲዩድ ንኸይህልዎሲ ንቑሕ ምግባሩ ማለት እዩ ንሓደ ወፃእተኛ ከምኡ ዓይነት ክስታያት ወሲዱ ነይሩ ሶፋር ኣብ ኣተጋግብሩ ሕማቕ እዩ ነይሩ ማለት እዩ ሕጂ ኣነት መንግስቲ ፖለቲካዊ ድሌት ዘለዎ ኮይኑ ይስማዕኒ ነዚ ጉዳይ እዚ ንኽፈትሖ ማለት እዩ ኣብ ልዕሊ ወፃእተኛታት ኣብ ገለገለ ቦታታት ናይ ደቡብ ኣፍሪቃ መጥቃዕቲ ይካየዳሉ ንብል ኣለና ሕጂ ነዚ ዜኖፎብያ ነቶም ገበን ዝፈፀሙ ሰባት ናብ ሕጊ ኣቕሪብና ይኮናን ክንፈትሖ ትፍታሕ ኮይኑ ዝረኣየኒ ሕጂ ናብ ታሕቲ ወሪድናሲ
እቲ መንግስትስ ካብ ታሕቲ ከመይ ኢሉ ይኽብገስ ዘለዎ ነዚ ነገር ዝኽፈትሖ መጀመርያ እተን ቀንዲ ጠንቅታት ናይ ዝመጥቃዕቲ ዝኾና ሰለስተ ዝተጠናነጋ ጠንቅታት ንዕአን ይኽፈትሐን ዘለዋ ንሰን ከዓ እንታይን ተቐዳመይቲ አንኢምፕሎይመንት ወይ ከዓ ትሽቕለት አልቦነት በዚ ኣብዚ ሕጂ እዋን ማለት ኣብ 2018 ኣብ 2019 30 ሚእታዊት ይበፅሕ ዘሎ ማለት እዩ ስለዚ ነዚ ክፈትሖ እንተደኣ ኮይኑ ንድሕሪት ተመሊሱ ኣዝዩ ክብድ በለ ብድሆ እዩ ማለት እዩ ካልኣይ እንታይ ኣሎ ፖቨርቲ ኣሎ ልዕሊ ፍርቂ ዳርጋ 30 ሚልዮን ዝኾኑ ደቡብ አፍሪካውያን ኣብ ትሕቲ መስመር ድኽነት እዮም ዝርከቡ ሳልሳይ እንኮላይ ኢንኢኳሊቲ ኣሎ ኢንኢኳሊቲ ማለት ኣብ መንጎ ሃፍታምን ድኻን ዘሎ ማዕረ ዘይምዃን ማለት እዩ ስለዚ ኩሉ ግዜ ዘይምዕሩይ عينت نايت أجاتات أبت حبرته سبنت اللي أبدو بأفريقيا ترايد يكون أبزخون هاجر أمون جحفتا من دخان زلوا جاك ندابز حق خيدون كله زخون عينت جبن كم سرقي عمت ندابز حق إذا خيد مالتي أبدو بأفريقيا خالقكم إذا جاتم دلو شغلات ألبونا تالو دخلنا تالو زي معري زرقح نايت أجاتات أمون جت حبرته سب نازي إنك فتحن كخلالو نازي إنك تفتكو توم دو بأفريقيا ون وزعت الناتات زت أمن وزعت الناتات زت كحنا جريب لهم أنت جنا من قصة دو بأفريقيا ببلشونا فلوتيو نعمل حجي بريزيدنت جاكوب زوما 10 تشارجز 10 شخصيات ماتيو كساري بلولو مالتي ستيل اتناتو مسرح نايفردون كله اب مسرح الله مالتيو سلازي خمسه عينت انت راه لك قداماي ነገር ነቱ ብልሹና ክቃለስዎም ክኽእሉሎም ቶም ወጻተኛታት ኣብታ ሃገር መጽም ትካል ዝኸፍቱ ዘለው ቀዳማይ ተሓታት መን ይንተራይና ሚኒስትሪ ውሽጣዊ ጉዳያት ናይ ደቡብ አፍሪካ ማለት እዩ ኣብታ ሃገር ኮይኖም ንኽሰርሑ መን መንበር ፍቃድ ሂቦም መን ከሊክሽን ሳውጢሎም እቶም ኣብኡ ዘለው ከምዚ ንሕና ምን ይችቤን ብሎም ጨንፈር ሕግር ስንዓትን ከእንታይ ይገብሩለው ስለዚ እቲ መንግስቲ ኣብ ውሽጡ ክዕርዮ ክኽእል ኣለዎ እንደገና ኣብ ደቡብ አፍሪካ ሕጂ ንደቡብ አፍሪካውያን أبزنا حجنا كلتشين 19 وصاتنا تطرا يكون دكانهم زميتو دب افريقاوين كله خمانه دق تهاجر كله زيغاتا تهاجر كله تناتهم تكال زتزمت خمان አሎ ስለዚ እቲ ዓመጽ ወይ ከአነ እዚ ከምዚ ዓይነት ገበናት ስርቅ ዝምታ ኣብ ደቡብ አፍሪካውያን ከም ሓደ ባህሊ ኮይኑ ይሰርጽ ዘሎ ማለት እዩ ንኣብነት ሕጂ ቀሊል ኣብነት ናይ ምንታይ ኣሎ ኣብ ደቡብ አፍሪካውያን ጓል ስቴት ኮይን ካኽነብር ኣዚ ሓደገኛ ኣብ ነፍሲ ወከፍ ንኣብነት ኣብ ናይ 2018 ናብ ፖሊስ ዘቐረበ ጸብጻማልቲ 3000 ደቂ ኣንስትዮ ተቐቲለን ማለት እዩ ትማዕተለን ምኽንያት ከኣኒ ዋት ኤቨር ይኹን ግን ተቐቲለን ሕጂ እንተ ሓሲብናዮ ካልኩሌት ጌርናዮ ኣብ ነፍሲ ወከፍ 3 ሰዓት ሓንቲ ጓል ስቴት ተቐተላላ ማለት እዩ ናይ ደቡብ አፍሪካውያን ጥራይ ደይኮነ ደቂ ኣንስትዮ ከለዋ ደቡብ አፍሪካውያን ከምዚ ዓይነት ቅትለት መጥቃዕቲ እንተረሃልዩ እዚ ናይ ዚኖፎቢያ ጥራይ ደይኮነ ጽልእ ናይ ባዕዳውያን ዋላ እዚ መቕተልቲ ናይ ደቂ ኣንስትዮ ከም ስርዓት ፕሬዚደንት ነቲ ፓርላማ ፀዊዒ ተዛሪቡሉ ኢላ ዳርጋ ናይ 7.5 ሚልዮን ዶላር ከማን ንዕኡ ንሓገዝ ኢሉ ወፊኡ ከምዚ ዓይነት ሕጂ ተን ደቂ ኣንስትዮ ሕጂ ክዛረባ ከለዋ ምሽ ነቶም ደቡብ አፍሪካውያን ወጻተኛታት ኣጥቂዖም ናብ ሕጊ ከቕርቦም ደቡብ አፍሪካውያን ከለው ንናቶም ኣሕዋቶም ዝቐተሉ ደቂ ኣንስትዮ ናብ ሕጊ ከቕርቡ ይክእሉን እዮም ኤቪደንስ ዶ መረጋገፂ ዶ መርትዖ ዶ ምስክር ዶ እንዳበሉ ወላ ሓደ የለን ንዓን ፍትሒ ዘይተዋህባስ ከመይ ጌርካ እሞን ወጻተኛታት ዘጥቅዑ ደቡብ አፍሪካውያን ፍትሒ ክመጽእ ማለት እዩ ስለዚ እቲ መንግስቲ ካብ ውሽጡ ክብገስ ክኽእል ኣለዎ ማለት እዩ ኣብ ውሽጡ ደሎ ብልሽውና ነቲ ጉዳይ ሲ ብላዕሊ ኣይኮነን ክፍታሕ ዘለዎ ናብ ታሕቲ ክወርድ ኣለዎ ኢና ንብል ዘለና ማለት እዩ ኣብ ዝሓለፈ እዋን ኣብ بجكات نيجيراوين زقات أنا قبل على الصوماليين شقات أو وين زقات أنا قتلت نيرو كاو حلفون زمتاون على حجي وتأتنياتات أبعدنا كأن الجوسا جوستنا زي حجاوي نتفتات يوم زبرون دو أفريقيا سلزي كوموديو كم يوم አይኮኑን ሶማሊያውያን ጥራይ አይኮኑን ናይ ኢትዮጵያውያን ተዘሚቱ ናይ ዚምባብዌውያን ናይ ዛምባውያን ሞዛምቢክ ማዓት እዮም ዘለው ቀንዲ ናብ ደቡብ አፍሪካ ዝስደዱ ማለት እዩ ሞዛምቢካውያን ኣለው ዚምባብዌውያን ኣለው እንደገና እንኮላይ ዛምቢያውያን ኣለው ሕጂ ትናቶም ስራሕ ካፍሉጥ እዩ ናይጀሪያውያን ዝበዝሕ እዋን ከምዚ ፕሮፌሽናል እዮም ሰብ ሞያ እዮም ስለዚ ትዝሕዝዎ ዓይነት ስራሕ ሞያዊ እዩ ዛምባውያን እንኮላይ ዝበዝሕ እዋን ኣውቲስታታት እዮም ወይ ከዓ ከምዚ ትራክስ ሒዞም እዮም ካብ ሞዛምቢክ ናብ ደቡብ አፍሪካ እንዳተመላለሱ ዝሰርሑ ማለት እዩ እዚኦም ሶማሊያውያን ኢትዮጵያውያን ግን ዝኾነ ንእሽንእሽ ዝበለ ትካላት ኣለዎ ማለት እዩ ድኳናት ኣለዎ ማለት እዩ እሳቶም ኣይኮኑን ሕጂ ነቲ እቶም ጠንቅስ እሶም ኣይኮኑን ዘይሕጋዊ ተግባር ዋላ ደቡብ አፍሪካውያን ይገብርዎ እዮም ማለት እዩ ከም ምኽንያት እዮም ዘምፅዎ እምበር ወይ ከዓ ከምዚ ኣብ ጥቓ ትክ ዘሎ ቆልዓይ ተብኪ ከምዚ ዓይነት እዩ ከም ምኽንያት እዮም ዘምፅዎ እምበር ዋላ ደቡብ አፍሪካውያን ከማነ ኣለዎም ገበንሲ ይፍፅሙ እዮም ማለት እዩ ኣብ መበል 74 ሓፈሻዊ ኣኼባ ናይ ውድብ ሕቡራት ሃገራት ሚኒስተር ጉዳያት ወፃኢ ናይ ደቡብ አፍሪካ ኣብቲ ተቐራረበ እዋናት መጥቃዕቲ ኣጋጢሙ ዝነበረ ናይ ናይጀራውያን መንግስቲ ደቡብ አፍሪካ ሕጊ ክነድፍ ምዃኑ ብሕጋዊ መንገዲ ክሕዞ ምዃኑ
ንዘይኖፎብያ ድሕጂ እቲ መንግስቲ ተጻዋርነቱ ከም ዝጸንቀቐ ገለ ዘስምዕ መግለጺታት ተዋሂቡ ነይሩሞ ስለዚ ብልክዕ እንታይ እዩ ነይሩ ኣርእስቲ ዓለም ሙሉእ ስለ ዝተዛረበሉ ዓለም ሙሉእ ኣድህቦ ስለ ዝሃቦ እቲ መንግስቲ ደቡብ ኣፍሪቃ እንኮላይ ምስሉስ ናብ ንቡር ንምምላስ ማለት እዩ ወይ ከዓ ንዓለም ንኽእምን ከምኡ ኢሉ ተዛሪቡ ማለት እዩ ኦፍ ኮርስ ኩሉ ግዜ እኮ ሓደ መንግስቲ ዝኾነ ዓይነት ሕማቕ ተርእዮ ኣብቲ ሃገር ክፍፀም ከሎ ንሕና ከምዚ ክንገብር ኢና ኣብ ትሕቲ ቁፅፅር ከነእትዎ ክንፍትን ኢና ኮሚታት ዓይነት ዘረባታት ኣሎ ማለት እዩ ኣብ ክብሪ ተሪእኻዮ ግን ኣብ ባይታ ተሪእኻዮ ግን ኣይከውኒ ቃል እውን እኮ ይኣትዮም ግን እቲ ቃል ትግበር ዲ ኣይትግበርን እዩ ብሕጂ ኢና ክንሪኦ ማለት ይፍትን ኣሎ ዝኾነ ዓይነት ስጉምቲ ክወስድ ይስብል ኣሎ ግን ይፍትን ኣሎ ኢና ንብል እምበር ከምዚ ክገብር ኢልናስ 100% ተኣማሚና ክንዛረብ ኣይንኽእልን ኢና እንደገና እቲ መበገሲኡ ዝሽቕለት ኣልቦነት ድኽነት ዘይምዕሩይ ዝርግሐ ናይ ፀጋታት እዚ ንባዕሉ ንኽትመልሶ ወይ ናብ ንቡር ንኽትመልሶ ወይ ነቲ ህዝቢ ዕግበት ክትፈጥረሉ ኣዝዩ ብዙሕ መስርሒ ዘደሊ ብዙሕ ዓይነት ጉዳያት ከጋጥሞ እዩ እዚ ከምዚ ዓይነት ማለት እዩ ብዓቢኡ ከዓኒ ዝበዝሑ ደቡብ ኣፍሪቃ ዝበዝሑ ወፃእተኛታት ናብ ደቡብ ኣፍሪቃ ዘምፅኡ እንደሎ እቲ ፖሊስ ናይቲ መንግስቲ ኣብ ቁጠባ ኒዮ ሊበራሊዝም እዩ ነፃ ዕዳጋ ማለት እዩ ነፃ ዕዳጋስ ዝድግፍ ማለት እዩ እቲ ፖሊስ ስለዚ ነፃ ዕዳጋ ተሊ እንከሎ ኣውፈርታ ካብ ደገ ክመፅኦም ነዚ ኸቲ መንግስትስ ክቕይሮ ከትቁጠብኡ ይኽእል ድዩ እሱ ከዓኒ ሎ ዝዓበየ ሕቶ ማለት እዩ ስለዚ መንግስቲ ደቡብ ኣፍሪቃ ይፍትን ማለት እዩ እጅግ መንግስቲ ደቡብ ኣፍሪቃ ነቶም ከም ተነፂሎም ወይ ተኣልዮም ንብሎም ዘለና ጸለምቲ ደቡብ ኣፍሪቃውያን ናብቲ ቁጠባ ክጽምብሮም ወይ ኣካል ናይቲ ቁጠባ ክገብሮም ዝኾነ ስጉምትታት ወሲዱ ድዩ ወይ ኣብቲ ፖለቲካዊ ተበግሶታት ናይቲ መንግስቲ ሕጂ ሓደ ክስታይ ጀሚሩ ነይሩ ፕሮሰስ ማለት እዩ እዚ ብላክ ኢኮኖሚክ ስታይ ማለት እዩ ኢምፕሎይመንት እዚ ሕጂ ኣብ ተገባብሩ ጽቡቕ ዝኾነ ተገባብራ ይነበሩ ተቀዳማይ ዕላማ እንታይ እዩ ኣብ ታሪኽ ናይ ደቡብ ኣፍሪቃ ከምዚ ክንገልጾ ዝጸናሕና እቲ ጸሊም ሕብረተሰብ ዳርጋ ኣብቲ ቁጠባዊ ክስታዩ ኣብቲ ቁጠባዊ ትሕዝቱ ብዙሕ ኣታዊታት ዘይብሉ ዓይነት ሕብረተሰብ ተቆጢሩ ማለት እዩ እቲ መንግስቲ ከም ሓሳብ ኢሉ ነዚ ክስታይ ኣባጋጊስዎ ነይሩ ኢኒሺየት ገይርዎ ነይሩ ማለት እዩ ኢምፓወር ክገብሮ ነቲ ጸሊም ማለት እዩ እዚ ግን ኣብ ተጋግብሩ ከምዛ ቀዲመ ዝበልኩ ሕማቕ ስለ ዝነበረ ክስታይ ኣይኮነን ማለት እዩ ኣድማዕነት ኣይተረኽቦን ማለት እዩ ሕጂ እቲ መንግስቲ ይፍትን ኣሎ ከምዚ ክትብሎ ፀንሐት መዘክር ማለት እዩ ግን ኣብ ተጋግብሩ ኣብቲ ናቱ ኣፈጻጽማ ብዙሕ ፀገማት ስለ ዘለዎ ብዙሕ ኣድማዕነት ክህልዎ ኢላ ይሓስቦን እየ ማለት እዩ ኣነ ስለዚ ኣብ መጨረሻ ፍታሕ ክንብሎ ንኽእል ነገር ወይ ብኸመይ መንገዲ ደቡብ ኣፍሪቃ ክሕዝቡ ዘለዎ ኣብ ልዕሊ ወፃእተኛታት ዝካየድ ዘሎ መጥቃዕቲ መጀመርያ እንታይ ይኸውን እቲ መንግስቲ እቲ ናቱ ፖሊሲ እቲ ናቱ ኣሰራርሓ እሱ እዩ ክቕይሮ ዘለዎ ንኣብነት ሕጂ ተንፍትሓት ከም ናይ ደቡብ ኣፍሪቃ ንዛረብ ከም ዘለና መጠን ተንፍትሕ ናይ ደቡብ ኣፍሪቃ መጀመርያ እቲ መንግስቲ ኣብ ውሽጢ ዘለዎ ኣሰራርሓ እንታይ ክገብሮ ዘለዎ ክቕይሮ እዩ ዝኽእል ተቐዳማይ ጉድለት ናይ ወፃእተኛታት ኣይኮነን መንግስቲ ነፃ ዕዳጋ ዝድግፍ ፖሊሲ እንተዘይክተል ነይሩ ዝበዝሑ ወፃእተኛታት ኣብቲ ሃገር መፅኦም ክሰርሑ ኣይምኽኣሉን ነይሮም ማለት እዩ ስለዚ እቲ ደቡብ ኣፍሪቃውያን ኣብ ልዕሊ ወፃእተኛታት ዘካይድዎ መጥቃዕቲ ኸማን ጌጋ እዩ ነይሩ ከምዚ ወደን ከይናቕፋስ ሰይትወደን ናቕፋ ዝበሃል መንግስቶም ይኽንቀፍ ነይሩ እቲ ፅልኢ ወይ እቲ ናዕቢ ናብ መን ይኸውን ነይሩ ናብ መንግስቶም ማለት እዩ ስለዚ ኩሉ ግዜ እቲ መንግስቲ ኣብ መንጎቶም ኤሊትስን እትዮም ማስ ማጆሪቲ እትዮም ናይ ፒፕል ዘሎ ፍልሊ ኩሉ ግዜ ትፈድ ኣብ ወይ ከዓ ከምዚ እንዳተሰላቸው ስለ ዝኸዱ እሱ ቀዳማይ ነገር ክፍታሕ ክኽእል ኣሎ ማለት እዩ ካልኣይ እንኮላይ ከምዚ ንቕሓት ክህሉ ኣለዎ ሕጂ ብሰንኪ ግሎባላይዜሽን ወይ ከዓ ዓውለማስ ዓለም ናብ ሓንቲ ቁሸት እያ ትቕየር ዘላ ማለት እዩ ሓንቲ ሃገር ብናታ ዝኾነ ዘፍረየቶ ምስ ካልእ ሃገር ከይተሓባበረት ብምንም ተኣምር ክትነብር ኣይትኽእልን እያ ማለት እዩ ስለዚ ሕጂ ከማን ናይ ደቡብ ኣፍሪቃ እንታይ መፂሎ እዚ ኣፍሪካን ኮንቲነንታል ፍሪ ትሬድ ኣግሪመንት ዝበሃል ኣሎ ኣብ መንጎ እዚአን ናይ ኩለን ሃገራት ኣፍሪቃስ ከምዚ ናይ ዩሮፒያን ዩኒዮን ገይሮኖ ዘለዋ ናይ ቁጠባ كوم عينت أفريكان كونتيننتال فري تريد أجريمنتس بحال داركاز بزح هجرات أفريقيا سفري من الله بقول طبعا نخت حبابران بحسب طبعا نخت حبابران مالتي سلازي لحد بليون زخون أفريقيان أبحنت نتصل عراقاس كل خبي مالتيو دوب أفريقيان حجناتهم أو زلوا وزعتنيات زيك ألومسي كم زعينت كونتيننتال زخنا ويك أنا هم زي علماء زخنا نقدين ترى دوب أفريقيا وفريمات اللو إذن وعلو حدا ما إحنا قايم مالتي لازم نقحت كل اللوات من قصتهم كلها يتزوج شغلات ألبانات كل جزء يكون هيكون تبع تجمع ترلي مس بوليتيكا سلستحاس تم حزبي نبت من قصتي وين باس زخنا عينة فايولنس قنات إذا خير مالتي لازم كل جزء تقول تبع أنت أما عراريوات أجمع زبحلي بلون مالتي تشكر صف تحي زي خبركم تعذبتنا تحسونا بزي تزازي ملو زي ما تقسمون كم تلومود بخلاقات أرز تكسب النراخب سلام